ኢየሱስ ጎይታ እዩ። ኢየሱስ ኣብ ልዕሊ ኩሉ ጎይታ እዩ። ሎሚ እንሪኦ ኣብ መጽሓፍ ኣስቴር እዩ። ከምቲ ኩሉ ሳዕ ንቡር ከም ልማድ ንገብሮ ይንገብር ኢና። ይሕጽር ኣቢለ ይኸይድ። ኣብዛ ናይ ኣስቴር መጽሓፍ ምዛ ዘለናያ ናይ ሎሚ ኩነታት እትኸይድ ኩነት ይመጽእ ኣብቲ ምድሪ። ኣብቲ 10 ምዕራፍ እዩ ዘለዎ እቲ መጽሓፍ። እንድሕር ዳ ርኢናዮ፣ እቲ ንጉስ ናይ ፋርስ ኣሕሸርዌሮስ ዝበሃል፣ ዝሪክስስ ተባሂሉ እውን ይፍለጥ እዩ። ኣብዛ ዓዲ እውን ተሪኢኹሞ፣ ኣብ ፍሪወያት ኤግዚት ክትወጽእ ከላ ዝሪክስስ ዝብል ናቱ ሽም እዩ። 127 ሃገራት ዝገዝእ ነበረ። ካብ ህንዲ ስጋዕ ኢትዮጵያ ዝተፈላለዩ ዓሌታን ህዝብን ዝገዝእ ዝነበረ ሰብኣይ እዩ። ስልጣኑ ኣዝዩ ዓቢ፣ ኣዝዩ ዘገርም። ነቲ ዝነበሮ ግርማ፣ ነቲ ዝነበሮ ሃብቲ ከርኢ 6 ወርሒ ግብጃ ዝገብር፣ 6 ወርሒ ምሉእ ቪዚት ዘግብር፣ መኳንንቲ ሽማውንቲ ጸዊዑ፣ ካብቲ ኩሉ ምድሪ ጸዊዑ ማለት እዩ። ስጋዕ እዚ ከባቢ ዓድና ዝኣክል ዝበጽሕ ግዝኣት ዝነበሮ ሰብኣይ እዩ። እዚ ሰብኣይ እዚ ሓንቲ ሰበይቲ ነይራቶ፣ መልክዐኛ፣ ዘውዲ ዝተገብረላ ቆንጆ። ኣብቲ 7 መዓልቲ ግብጃ ዝገበሮስ፣ ወይኒ ምስ ሰተየ ምስ ጸግበስ፣ መልክዓ ነቶም መኳንንቲ ከተርኢ እንተጸውዓ፣ እምቢ ኣይመጽእን እየ ኢላቶ። ኣብዚ ጥዕሚኒ ኣሎ ኣይወጽእን እየ ኢላቶ። እቲ ሰብኣይ ድማ ኣዝዩ ተቖጥዐ። ካብኡ ዝተላዕለ ንዓኣ ዝትክእ ካልእ ክመጽእ ኣለዎ ዝብል ኣዋጅ ተኣዊጁ፣ 4 ዓመት ወሲዱ እቲ ፕሮሰስ ንዓኣ ተካኢት ንክትመጽእ። ምሳይ ኣለኹም ዶ? ግን ካብዞም ዝገዝኦም ዘሎ ምድርን ህዝብን ሓደ ህዝቢ ነይሩ። ፍሉይ ዝኾነ ህዝቢ፣ ኣይሁድ ዝበሃሉ ህዝቢ ነይሮም። ኣብ ኩሉ እቲ መንግስቱ ተዘርዘሩን ተበተኑን። ፍሉይ ሕጊ ድማ ዘለዎም። ምስ መንግስቱ፣ ምስቶም ካልኦት ኣህዛብሲ ዘይላገብ ሕጊ ዝነበሮም ኣይሁዳውያን ነይሮም። እዞም ኣይሁዳውያን እዚኣቶም ኣብ ማእኸሎም ሓደ ጅግና ሞርደካይ ዝበሃል ኣብ ማእኸሎም ጅግና ነይሩ። ሞርደካይ ንማንም ዘይሰግድ፣ ዘይንብርከኽ፣ እምቢ እዩ ዝብል። ክቕተል ምዃኑ እኳ እንዳፈለጠሲ ኣይሰግድን እየ እምብለይ እዩ ዝብል። ብፍጹም ኣይሰግድን እየ ዝብል ጅግና። ኣብቲ ቤት ንጉስ፣ ኣብቲ ደገ ንጉስ ድማ ሓደ ሓደ ግዜ እትው ውፅእ ዝብል ነበረ። እዚ ሞርደካይ እዚ እምቢ ኣይሰግድን እየ ስለ ዝበለ ይፈልጥ እዩ ሞት ከም ዘምፅኣሉ። እዚ ሞርደካይ እዚ ምስቶም ኣይሁድ ክማረኹ ከለዉ ቀደም ካብ ኢየሩሳሌም ተማሪኹ ዝመፀ ሰብ እዩ። ኣብ ቤቱ እቲ ያህዌ ዝበሃል ኣምላኽ እዩ ዝምለኽ። ሓንቲ ጓል ሓወቦኡ ድማ ነይራ። ኣቦኣን ኣዲኣን ዝሞትዋ ዘኽታም፣ ሃዳስ ሽማ ኣስቴር፣ ኣዳፕት ገይሩ ይዕብያ ነይሩ። ኣብቲ ቤት እንታይ ምሂርዋ? ጸሎት ምሂርዋ። ኣብቲ ቤቱ እንታይ ምሂርዋ? ጽቡቕ ተግባር እዩ ምሂርዋ። ኣብቲ ቤቱ ንመን ኣምላኽ ከተምልኽ ምሂርዋ? ንኣምላኽ ኣብርሃም፣ ይስሐቅ፣ ያዕቆብ ክትምሪ ምሂርዋ። ምርጫ ምስ መጸ ን4 ዓመት ፕሮሰስ ምስ ተገበረስ፣ ኣስቴር ኣብ ቅድሚ እቲ ንጉስ ሞገስን ፍቕርን ረኸበት ይብለና ቃል ኣምላኽ። መልክዕ በቃ፣ መልክዓሲ ዘገርም ኮይኑሲ እንታይ ኮነ? ተሳሒባ፣ ተወሲዳ። ሓንቲ ነገር ሕድሪ ሂብዋ፣ ንግዚኡ ኢልዋ። እስኪ ንግዚኡ በሉ ኩልኹም። መን ዓሌትኪ ምዃኒ ኣይትንገሪ ኢልዋ። ከይትነግሪ፣ እብራዊ ምዃንኪ፣ ካብ ኣይሁድ ምዃንኪ ከይትዛረቢ ኢልዋ። ኣስቴር ኣትያ ትሬኒንግ ክትግበር ከላ፣ ክትቅረብ ከላ፣ ክንደይ ኣገልገልቲ ነይሮማ መሲልኩም? ኣገልገልቲ ነይረና፣ ሸውዓተ ኣግራድ ነይረና። ደሓር ግን ምስ ተመርጸስ ክንደይ ኣግራድ ኾና? ኣማኢት። ነዛ ጨጉራ እኮ ከምዚኣ ገይራ ትግፋና ጨጉሪ ዝሰርሓ ነይረና። ወይ ኤስቴር ቀዳመይቲ ኣብ ቤት ሞርዶካይ ዝዓበየት፣ ኣብቲ ቤት ዝዓበየት፣ ጸሎት ዝፈለጠሲ ናይ ፐርሽያ ጨናታት ሰራሕተኛታት ምስ በዝሓሲ ናይ ህዝባ ነገር ክትርስዕ ጀሚራ። እሱ ዝበላ ንግዚኡ ዓሌትኪ ትንገር ዝበላ፣ እሳ ግን ፐርማነንት ክትገብሮ ጀሚራ። ኣብ ቤታ ኣብ ገዛ ኣዋጅ ንህዝባ ዘጥፍእ እንዳተኣወጀ ከሎስ እሳ ዘይትፈልጥ። ካቲም ናይ ሰብኣያ፣ እዛ ካቲም እዚኣ ትሪእዋ ኣለኹም ዶ? እንድሕር ኣውፅያስ ሄለን ትፈልጣ። ክንድቅስ ከለና ኣበይ ዳላ ካቲምካ ትብለኒ በዓልቲ ቤተይ። እሳ ድማ እቲ ንህዝባ ዘጥፍእ ካቲም ዝሕተመሉ ካብ ኢዳ ተዋሂቡስ ንኻልእ ጨካን ጸላኢ ኣይሁድ ተዋሂቡ ከሎሲ ዘይረኣየቶ፣ ኣይረኣየቶን። ጽሑፍ ተጻሒፉ ካብቲ ገዛ እንዳወፀ ከሎስ ኣብ ሶስናን ከተማ እሳ ሪላክስ እያ ትገብር ዘላ፣ ህዝባ ተረሲዑ። እቲ ንጉስ ድማ ንሓደ ሃማን ዝተባህለስ ኣኽበሮ፣ ካብቲ ሽሞምንትስ ኣኽበሮ ይብለና፣ ይዕበዮ ይብለና። ከቢሩ በቃ። ትእዛዝ ከ እንታይ ወፂኡ? ዝኾነ ሰብ ኣብ ደገ ንጉስ፣ ኣብ ኣዳራሽ ንጉስ ንሃማን ዝረኣየ ዘበለ ፍግም ኢሉ ክሰግድ ኣለዎ ተባሂሉ ተጻሒፉ። ኣዋጅ ወፂኡ ናብቲ ምድሪ፣ ናብ ክንደይ? ናብ 127 ሃገራት፣ 50 ሚልዮን ዝኾነ ህዝቢ እቲ እዋን እቲ። እዚ ንዛረብ ዘለና 484 ቅድሚ ጎይታና የሱስ ክርስቶስ ልደት ኢና ንዛረብ ዘለና። ወይ ባክ 2500 ዓመት ኢና ንዛረብ ዘለና። ፍግም ኢሎም ክሰግዱ፣ ወየ ሃማን ክወፅእ ከሎ ኩሎም ዛዕ ኢሎም ክወድቁ ከለዉ ሞርዶካይ ግትር ርኢ ኣቢሎ ገሪሞ፣ እንታይ ደኣ ኮይኑ ዘይሰግድ ኢሉ። ኖ፣ ተራእየ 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 ኣይሰግድን። ሽዑ እንታይ ኢሎሞ እቶም ምስኡ ዘለዉ ክፍተው ስልጣን ክወሃብ ዝደሊ ንሃማን፣ እዚ ደኣ ካብቶም ኣይሁድ ዓሌት እኮ እዩ። ብሕጊ ንሃና ኣይኸዱን እዮም እዚኣቶም፣ ንሓደ ጥራይ እዮም ዝሰግዱ ኢሎሞ። ሽዑ ይብለና ቃል ኣምላክ ክዛረብ ከሎ ንሞርዶካይ ጥራይ ንምቕታልሲ ከም ንዕቀት ገይሩ ረኣየ ይብለና። ነዚ ዲኹም ዝቐትል ኢልዎ። ሽዑ እኮ ጣዕመ በሎ ነይሩ፣ ምሰቀሎ ነይሩ። ግና ኸ እንታይ ኢሉ? ዓሌቱ ዘበለ ከጽንት እየ። ኣለኹም ዶ? እዚ መፂኡ ዘሎ ዓሌትና ከጽንት እዩ። ማርዶካያት ይደሊ ኣሎ እግዚኣብሔር። ካብዚ ንላዕሊ ክንፍተን ወለ ኣብ ባሕሪ ከኣትዉ ከለዉ ኣይንርኢ እንዲና ዘለና። ሙቪ ናይ ሃሊውድ ይመሲልኩም። ሪል እኮ እዮም ኣሕዋትና ከም ዝጠፍኡ ዘለዉ። እቲ መንፈስ ግን ዓሌትናን ህዝብናን ከጽንት እዩ መፂኡ። ኣይሰግድን እየ ኢልዎ። በቃ ናብ ንጉስ ከይዱ፣ ንጉስ ኣብ ማእኸል ህዝብኻ፣ ኣብ ማእኸል መንግስትኻ ስኒ ንዓኻ ዘይግዛእ ህዝቢ ኣሎ፣ ናቱ ሕጊ ዘሎ ህዝቢ ኣሎ፣ ተዘርዚሮም ንፋሕ ኢሎምና ኣለዉ ኢልዎ። ንጉስ ሽዑ እሞ እንታይ ክንገብር ኢልዎ። በቃ ስልጣን ሃበኒ ኣነ ከጥፍኦም ኢልዎ። ድላይካ ግበር፣ ኣብ ኢድካ ሂበካ ኣለኹ ኢልዎ። ወይ ኣስቴር ከበይ ኣላ? ኣብቲ ውሽጢ ምድሓን ክትከውን ዝግባእ እሳ ግን እንታይ ኮይና ኣላ? ሪላክስ። ናይ ፐርሽያ ጥዒምዋ እንድዩ ኩሉ ነገር። በቃ ኣስቴርዬ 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 ክትበሃል ምስ ጀመረሲ ረሲዓቶ ህዝባ። ይርዳእና ዘሎ። ቀደም ዶ ኣብ ድኳ ኮፍ ንብል ነበርና? ሕጂ ብሳሎን ምስ ኮፍ ምስ በልና፣ ብላክ ኤንድ ዋይት ቲቪ ንርኢ ነበርና። ሕጂ ፍላት ቲቪ ምስ ረኣና ነገራት ረሲዕናዮ። ብሽክለታ ንዝውር ነበርና፣ መካይን ኣብ ቤትና ሰሪዕና። ዕባራታት ዝነበርና ሰብሒና። ንእግዚኣብሔር ከማን ሓንቲ መዓልቲ ንምጻም ዓቐበት ዝኾነና። ከም ኣስቴር ቀዳመይቲ ዝኾንና ክንደይ ሰብ ኣለና? ወይ ኣዋጅ ናብ ደገ ወፂኡ ናብ ሶስና፣ እታ ከተማ ድማ ሰንበደት ይብለና ቃል ኣምላክ ክዛረብ ከሎ። በቃ እታ ኣዋጅ ምስ ወፀሲ እታ ከተማ ድማ እንታይ ኮነት ይብለና? ሰንበደት። ወየ ማርዶካይ እዚ ነገር ምስ ረኣየ ነታ ወረቐት ሒዙ ሓሙኽሽቲ ርእሱ ነስኒሱሲ ይብለና ቃል ኣምላኽ፣ ናብቲ ደገ ንጉስ ናብቲ ኣዳራሽ ዘየቶ ክነሱ ክሊ ተኸዲኑ። ሃሌሉያ። ኣቦታትና ሽግር ናይ ህዝቦም ክርኢ ከለዉ እንታይ እዮም ዝኽደኑ? ክሊ እዮም ዝኽደኑ። በዓል ነህምያ ክሊ እዮም፣ በዓል እዝራ ክሊ እዮም ዝኽደኑ። ክሊ ተኸዲኑ ይብለና ቃል ኣምላክ ክዛረብ ከሎ። ኡይ ዘስማዕ ኣውያት ንእውድ ኣለና። ኡይ ኢሉ ጨደረ ይብለና ቃል ኣምላኽ ክዛረብ ከሎ። በቃ እውይ እንዳበለ ጨደረ ናብ ቤት ንጉስ፣ ናብቲ ክቕተለሉ ዝግብኦ ቦታ። ናበይ ከደ? ናብኡ ከደ ይብለና። ኣግራድ ኣስቴር ድማ ንኣስቴር ነገርዋ። ሓድሽ ክዳን፣ ጽሩይ ክዳን ሰዲዳስ ኣዋሪድካኒ እኮ እስኻ፣ የሕፊርካኒ እኮ እስኻ ኢልኩም እስኪ ሃብዎ። እንታይ ጸገሙ? ክዳን ሃብዎ ኢላቶም። ከም ትብለካ ኣላ ኣስቴር፣ እንካ ክዳን ኣውጻዮ፣ እዚ ክዳንካ ሓሙሽተ ተጸይቑ ደሎ ኢሎም። ከመይ ኢለ ከውጽኦ ኢልዎ። እንታይ ከ ሽግሩ ኢላቶም። ነጊረኩም ድየ? ኣብ ቤታ ከላ፣ ኣብ ቤታ ተኣዋጅ ወፂኡ ከሎስ እሳ ኩሉ ዘይብላ፣ ኖ ኩሉ፣ ምንም ኣይትፈልጥን እያ እኮ። ህዝባ እኮ እዮም በቃ። እንታይ ከ ተወሲኑ ዘሎ እቲ መዓልቲ? እታ ጽሕፍታ ትብል መስልኩም? መበል 12 ወርሒ ኣብ ሓንቲ መዓልቲ ተወሲና። ንኹሎም ኣይሁድ፣ ስምዑ፣ ኣጉባዝ፣ ዓበይቲ፣ ህፃናት፣ ኣንስቲ፣ ንብረቶም ክዝመት፣ ክቕተል። ሂትለር ዝገበሮም ንእስራኤላውያን ዝዝከረኩም ዶ? ኣብ ጀርመን ልክዕ ከምኣ፣ ከምቲ ኣብ ፎርኖ ዘእተዎም ልክዕ ከምኣ ክውን መዓልቲ ተወሲና። 10 ኣብ ዲሰምበር፣ ከምዚ ሕጂ ትመጻለላ ትቐርበና ዘላ ወርሒ። ልክዕ ተወሲኑ እዩ። እቲ ጽሑፍ ከምኡ እዩ ዝብል። ሽዓ ልክዕ እታ መዓልቲ ጣዕ ክትብል ከላስ ኣይሁድ ብምሉኦም ክጠፍኡ እዩ ተወሲኑ ዘሎ። ዝእውዮ ዘሎ ምኽንያት እዚ እዩ። ገና ትቐርብ እያ ዘላ፣ ኣዋርሒ ተሪፉ ዘሎ፣ ክጎይ ኣለኒ እዩ ዝብል ዘሎ። ህዝቢ ኣምላኽ፣ ማሕበር ኣምላኽ ድማ ገና ከሎ እያ ክትጎይ ዘለዋ። ምሳይ ኣለኹም ዲኹም? ኣንቱም ምሳይ ኣለኹም ዲኹም? ኣስቴር ድማ ቀሲና ሓድሽ ክዳን ትሰደሉ። እንታይ ኢልኪ ኢልዋ። በቃ ግደፍ በልዎ፣ ጠጠው ኣበል በልዎ፣ ግለ ክትብል ክትእውጅ ጀሚራ። ኣየ ሕጂ ካልኣይቲ ኣስቴር ክትመጽእ ቀሪባ። ሕጂ ሞርደካይ ናይ ኣምላኽ ሰብ ነስቴር ነቶም ልኡኻት ክሰዶም ከሎስ፣ ኣቲ ኣስቴር ጓለይ፣ የዕብየኪ እንድየ ጓል ሓወቦይ፣ ንምንታይ በጃኺ ርድእና ገለ ኣይበለን። ሎሚ ከምዚ የድልየና፣ ድሒንካ ኢኻ፣ ኣጆኻ፣ ተፈዊስካ ኢኻ፣ ገለ ኣየድልን እዩ ሎሚ። ሎሚ ተግሳጽ እዩ ዘድሊ። እንታይ ኢልዋ? ስምዒ ኢልዋ። ስምዒ ኢልዋ። በቃ ንስኺ ንምድሓን እስራኤል እንተ ዲኹንኪ፣ ኣምላኽ ካብ ካልእ ንኣይሁድ ዘድሕን ከምጽእ ኢልዋ። ንስኽን ቤትክን ግን ክትጠፍኢ ኢኺ። መን ፈልጥ ነዛ መዓልቲ እዚኣ ኣብዚ ሽመት እዚ ኣቕሚጥኪ ተኾነ እግዚኣብሄር ኢልዋ። ስምዑ፣ ለሚንዋ ድዩ? ካብ ካልእ ምድሓን ክመጽእ እዩ። የሕዋተይ፣ ንስኻ ምጽላይ ተኣቢኻ፣ ንስኺ ምጽላይ ተኣቢኺ፣ እግዚኣብሄር ዝጽልዩ ሰባት ኣብ ድራግ ዘለዉ ከምጾም እዩ ሓደ መዓልቲ። ከምጾም እዩ እብለኩም ኣለኹ ኣነ። ከምጾም እዩ እብለኩም ኣለኹ። ብኣና ፌድ ኣፕ እዩ ዝኸውን ዘሎ እግዚኣብሄር። ብኣና ሲ ተስፋ እዩ ዝቆርጽ ዘሎ እግዚኣብሄር። እነግረኩም ኣለኹ። ከምኡ ኢልዋ፣ እዛ ቃል እዚኣ ምስ መጻ ነስቴር፣ ብር ናይ ቀደም ኣስቴር መጽያ። ኣብ ቤት ሞርዶካይ ትነብር ዝነበረት ኣስቴር መጽያ። ሃሌሉያ! ኦ እግዚኣብሄር፣ በጃኻ ስምዑኒ። ካልኣይቲ ኣስቴር፣ እታ ናይ ብሓቂ ኣስቴር ሕጂ መጽያ። ብምንታይ? ብልመና ድዩ መሲልኩም? ብተግሳጽ። ብር ኢላ፣ በሉ ኢላቶ። ንሞርደካይ ከምዚ በልዎ፣ ነብ ኩሎም ኣብ ሶስና ዘለዉ ኣይሁዳውያን ንሰለስተ መዓልቲ ከይበልዑን ከይሰተዩን ኣብ ቅድሚ ኣምላኽ ይጽሙ። ኣነን ኣግራደይን ድማ ንሰለስተ መዓልቲ እንታይ ክንገብር ኢና? ኣይክንበልዕን ኢና፣ ኣይክንሰትን ኢና። ደሓር ንምእታዉ እኳ ሞት ዘወፊ ክነሱስ፣ ኣነ ግን እንታይ ክገብር እየ? ናብ ቅድሚ ንጉስ ክኣቱ እየ። እንተ ሞትኩ ድማ እንታይ ይኹን? ክርስትና ኣብዚኣ እንተ ደይ በጺሕካ፣ ዋላ ሓንቲ ትገብርን ኢኻ። ክትዓብር፣ ጾም ተቋርጥ ዘላ፣ ክዓብር ኢልካ፣ ገጸይ ክፍሕሽ እየ፣ ማዳ ክወጻኒ ኢልካ ትብል ተኾንካ፣ ጸገም ኣለካ። ረእይዎ፣ እንተ ሞትኩ ይምት። እቲ ማርዶካይ ጅግናኸ፣ እቲ ናይ ኣምላኽ ሰብከ እንታይ ኢሉ? ናብ ደገ ቤት እንታይ ሞት ዘምጻሉ ክነሱ ምስጋድ ኣብዩ፣ ክሊ ተኸዲኑ መጺኡ። ወስቴር ካልኣይቲ ተንሲኣ፣ ጽሙለ ኢላ። ከምዚ ምስ በልካ ሽዑ ሞጎስ ኣጉራ እግዚኣብሔር እንታይ ድኸውን ኣብ ቅድሜኻ ዝኽፈት። ከምኡ ምስ በለት ናብቲ ደገ ንጉስ ምስ ኣተወስ፣ እቲ ንጉስ ምስ ረኣያስ ንዒ ኢልዋ። ተቐይራ እንድያ ኣስቴር። እንታይ እዩ ድላይኺ? ፍርቂ መንግስተይ፣ 57 ፈረቓን መንግስታት ክህበኪ እየ ኢልዋ። ነቲ 127 ናብ ክልተ ምቕልዎ። ፍርቂ ትወስድዮ ኢልዋ። ቀዳመይቲ እስቴር ተትኾን ምወሰደቶ ነይራ። ሕጂ ግን እንታይ ኢላቶ? ኣይደልን እየ። ህዝበይ ህይወተይ ብልመናይ፣ ህዝበይ ድማ ብድሌተይ ይወሃበኒ ኢላቶ። ኣሜን። ረእዩ ከመይ ከም ተቐየር እዛ ኣስቴር እዚኣ። ረእይዋ። ብተግሳጽ ዝተሰአት ኣስቴር፣ እታ ናይ ቀደም ኦሪጂናል ኣስቴር እንታይ ኮይና? ተሲኣ። ድሌታ ቀይራ፣ ምድራዊ ነገር እንታይ ገይራቶ? ረሲዓቶ። እዚ ንግስነት ደላቶ ኩሉ ከም ዝሓልፍ ተረዲእዋ። እንታይ ደኣ? ሰማያዊ ነገር፣ ምድሓን ህዝባ ኣቐዲማ ፕራዮሪቲ ሂባቶ። እግዚኣብሔር ሞርዶካያት ይደሊ ኣሎ። ተግሳጽ ዝህቡ ሞርዶካያት ይደሊ ኣሎ። ተግሳጾም ድማ ንሰብ እንታይ ዝገብሮም? ዘኾርዮም ዘይኮነ እንታይ ዝገብሮም? ብር ዘብሎም። ብተግሳጽ እያ ተሲኣ። ማሕበር ኣምላኽ ተግሳጽ እዩ ዘድልያ ሎሚ። እንታይ ትገብሪ ኣለኺ? ጎይታ ክመጽእ ቀሪቡ እኮ። ህዝቢ እኮ ይጸንት ኣሎ። መንእሰያት እኮ ይጸንቱ ኣለዉ ክትበሃል እያ ትደሊ ደላ። መን እዩ ሞርዶካይ ክኸውን ዝደሊ? መን እዩ ከም ሞርዶካይ ኮይኑ ክወፅእ ዝደሊ ይብል ኣሎ መንፈስ ኣምላኽ ሎም መዓልቲ። ሞርዶካያት ይደሊ ኣለኹ። ንማንም ዘይሰግዱ፣ ንፌስቡክ ዘይሰግዱ፣ ንዩቱብ ዘይሰግዱ፣ ሙሉ መዓልቲ ትኽስ ዝብሉ፣ እንታይ ደኣ ንኣምላኽ ሰማይ ዝሰግዱ ይብል ኣሎ። ግዜና ኣበይ ይጠፍእ ኣሎ? ነቲ ግዜና ነጥፍኣሉ ዘለና ንዑ ኢና ንሰግደሉ ዘለና። እወ ባህ ይብለኩም ንኸውን እዚ ቃል። እሱ እዩ ግን ሓቂ። እሱ እዩ፣ እሱ እዩ፣ እሱ እዩ ሓቂ ክንብል ኢና። ስጋዕ ንስማዕ ክንዛረብ ኢና። ውሽጥና ንመርምር። ሞርዶካይ ይደሊ ኣሎ እግዚኣብሔር። ዓው ኢሉ ዝጭድር ዝእዊ፣ ኣውያቱ ድማ ዝስማዕ ናብ ሰማይ። ሞርዶካይ ይደሊ ኣሎ እግዚኣብሔር ካብዚ ማሕበር እዚ። ሞርዶካይ ንህዝብና፣ ሞርዶካይ ንሕና ጉዳይና እገዳ ናይ ምድሪ ክፍታሕ ኣይኮነን። ኣብ ሰማይ ተዓጢና ዘሎ እገዳ ክፍታሕ እዩ። ኣንተ ኣሜን በሉ። ሓቂ እንድዩ። ምድራውያን ናብ ምድሪ ክሓስቡ ከለዉ፣ ብናይ ምድሪ ክሕጎሱ ከለዉ፣ ንሕና ግን ንሕጎሶ ብምንታይ? ብላዕሊ። ህዝብና ስጋዕ ከይተፈትሐ ካብ ሓጢኣት ኣይንሕጎስን ኢና። Whether you like it or not። እግዚኣብሔር ከዓ ክመጽእ እዩ። ምምጽኡ ይተርፍን እዩ። ክመጽእ እዩ። ምምጽኡ ድማ ኣይተርፍን እዩ። ሽዑ ሰብ ኣይሁድ ሞርዶካይን ኣስቴርን ብዝገበርዎ ኣብቲ ምድሪ እንታይ ኮነ? ፌስታ ኮነ። እታ ካቲም ቀደም ንሃማን ተዋሂባ ዝነበረት፣ ኣቱም ሰባት ምስ ኣምላኽ ተቐሪብካ ነገራት ማዕጾ ምስ ተኸፍተ፣ ወሸለ ሞርዶካይ ዝገበሮ ንንጉስ ዘድሓኖ ተረሲዑ፣ ኣብቲ መዝገብሲ ተፋይሉ ተሰቒጡ፣ ሰቢቡስ እግዚኣብሔር ኣምላኽ ብሓይሊ ስለ ዝመጸ ነቲ ንጉስ ኣጨነቆ ይብለና። እስኪ እቲ ዜናታት መጽሓፍቲ እስኪ ገንጸል ተበልካስ ናይ ሞርዶካይ ታሪኽ ነቲ ንጉስ ከመይ ኢሉ ከም ዘድሓኖ ኣብኡ ዝተጻሕፉ ተመዝጊቡ ጸንሐ ይብለና። ምስ ተነበስ ነዚ ሰብኣይ እዚ እንታይ ተገበረሉ ኢሎም እቶም ኣገልገልቱ ድማ ምንም፣ እንሆ ክስቀል፣ ሃማን ክሰቕሎ እኮ ኣብቲ ኣፍ ደገ ኮፍ ኢሉ ኣሎ። ዕንጨይቲ ተዳልዩ። ምስ ኣምላኽ እንድሕር ተስተኻኺልካ ነገራት ኩሉ ባዕሉ እዩ ዝተዓራረ። ባዕልኻ ክትዕርዮ ተፈቲንካ ኸ ኩሉ ፋሕ እዩ ዝብል። በዓል ዮሴፍ ኣብ ምድሪ ግብፂ ባዕሎም ኣይኮኑን ዕርዮሞ። ኣብ ቅድሚ ኣምላኽ ከመይ ኢለ ሓጢኣት ዝገብር እንዳበለ ክኸይድ ከሎ ነገራት ኩሉ እንታይ መሪር እዩ ዝመስል፣ ጸልማት እዩ ዝመስል። ሓቀይ ካብ ቤት ጳጢፋራ ወፂኻስ ናይ ግብፂ እስር ቤት ክትኣቱ መሪር እዩ፣ የብኪ እዩ። ብመን ከ ወሪድካ እዚ ኩሉ? ብኣሕዋትካ፣ ምሳኻ ጎንኻ ዘሎ ኣሕዋትካ መሪር እዩ። ግን እግዚኣብሔር ግን ኣብ ጽልማት ብርሃን ዝኸውን ኣምላኽ ደገ ክፍት ኣቢሉ ነቲ ንጉስ ፈርዖን ብምንታይ ኣጨኒቕዎ? ንነገስታት ብሕልሚ እዩ ዘጨኒቖም። ኣብኡ እቲ ሕልሚ እንድዩ። ሓቀይ ድየ? እንታይ ድዩ? ብሕልሚ። መን እዩ ዝፈርዶ? መን እዩ ዝኣሎ? ወየ ሰብኣይ ረሲዕዎ ዝነበረ ንዮሴፍ ሽዑ ዘኪሩስ፣ "ጎይታይ ሓጢኣት ገይረ። ኣብቲ እስር ቤት ሓደ እብራዊ ሰብኣይ ኣሎ፣ ኩሉ ዝፈልጥ ኢልዎ፣ ኣምጽዎ ተባሂሉ ክዳን ተቐይሩሉ ገለመለ። ናበይ እዮም ከኣ ክወስዱኒ ኢሉ ኸውን ዮሴፍ። ኣበይ ናይ እስር ቤት ሓጺቦም ክወስዱኒ ሕጂ ኸ ናበይ ኢሉ ኸውን ይኽእል። ኣይኮነን ግን ናብ ክብሪ እግዚኣብሔር ወሲድዎ። በዓል ዳንኤል the same። ነዚኦም ክንመስል ኢና ተጸዊዕና። ንበዓል ማርዶካይ ክንመስል ኢና ተጸዊዕና።